ሰላም ሰላም፣ ከመይ ኣለኹም ክቡራት ተኸታተልቲ መንገዲ ዓወት ቻነል? ኣለም ብርሃን ይበሃል። ንሎማዓንቲ 10 ብጣዕሚ ጠቐምቲ ዝኾኑ ናይ ቴሌግራም ምስጢራት ሒዘልኩም መፂአ ኣለኹ። እስካብ መጨረሻ እዚ ቪድዮ ምሳይ ፅንሑ። ሰናይ ምክትታል። እሺ፣ ምስጢራት ቴሌግራም ንምፍላጥ ያው ንቐፅል። ቅድሚ ናብ ቴሌግራም ምኻድና ግን ንዩቱብ ቻነል ወይ ከዓ ንመንገዲ ዓወት ቻነል ሓደሽቲ ዝኾንኩም ሰባት ኣብ ዩቱብ ብምእታው ኣብዚ ናይ ሰርች መግበሪ መንገዲ ዓወት ኢልኩም ብትግርኛ ዋላ ብእንግሊዝኛ ተፈትሎም መፂኡ ኣሎ፣ መፀልኩም እዩ። ስለዚ ኣብዚ ኦኬ ብምባል መንገዲ ዓወት ቻነል ሳብስክራይብ ንገብር ማለት እዩ። ሳብስክራይብ ምግባር ያው ኣብ ዘሎ መንገዲ ዓወት ቻነል ዝብል ናተይ ምስሊ ዘሎ ኣብዛ ሳብስክራይብ ንነክእ። ብምቕፃል ኣነ ዝለቆም ቪድዮታት ኩሉ ግዜ ንክመፁልኩም ኣብዚ ኖቲፊኬሽን ቤል ማለት እዩ፣ ኣብዚኣ ናይ ደወል ምልክት ኣብዚኣ ንነክእ እሞ ኣብዚ ኦል ንብሎ ማለት እዩ። ስለዚ ቻነለይ ሳብስክራይብ ገይረ ኣለኹ ማለት እዩ። ስለዚ ከምዚኣ ብከምዚ መልክዕ ኢኹም ሳብስክራይብ ትገብርዎ። ስለዚ ብምቕፃል ብቐጥታ ናበይና ንኸይድ? ናብ ቴሌግራም ንኣቱ ማለት እዩ። ስለዚ ኣብዚ ምስጢራት ቴሌግራም ምፍላጥ ኣብዚ ቴሌግራም ንነክእ እሞ ልክዕ ኣብዚ ቴሌግራም ገፅ ምስ ኣተና ኣብዚ ሜኑ ኣይከን ወይ ከዓ እዛ ሰለስተ ምልክት እዚኣ ትሪእዋ ዘለኹም ኣብዚኣ ንነክእ ማለት እዩ። ብምቕፃል ብቐጥታ ኣብ ሴቲንግ ዝብል ኣብዚ ንነክእ። ከም ትሪእዎ ዘለኹም ኣብ ሴቲንግ፣ ኣንደር ሴቲንግ ማለት እዩ፣ ኣብዚ ኣሎ ኖቲፊኬሽን ኤንድ ሳውንድስ ምናምን ዝብል። ንሕና ናብ ምንታይ ንኣቱ ማለት እዩ? ብቐጥታ ፕራይቬሲ ኤንድ ሴኩሪቲ ዝብል ኣብዚ ንነክእ ማለት እዩ። ስለዚ ኣብዚ እንታይ እዩ? ኣብ ትሕቲ ፕራይቬሲ ብሎክድ ዩዘርስ ዝብል ኣሎ። ኣብዚ እንታይ እዩ? ኣብ ቴሌግራም ዘየድልየና ሰብ ብሎክ ክንገብር ተደሊና ኣብዚ ኣቲና ኢና ያው ብሎክ ንገብር ማለት እዩ። ከምዚ መልክዕ። ስለዚ ኣነ ኣብዚ ንኣብነት እዚ ብሎክ ክገብሮ እየ፣ ብሎክ ገይረ ኣለኹ ማለት እዩ። ዋን ብሎክ ዩዘር ዝብል እኒአ፣ እዚ ኣሎ ማለት እዩ። ዘየድልየና ሰብ ወይ ዝለቅዎም ወይ ዝፅሕፉልና ዘይምቹና ነገር ተኮይኑ ኣብዚ ኣቲና ደስ ዝበለና ሰብ ብሎክ ንገብር ማለት እዩ። ንመለስ። ካልኣይ ፎን ናምበር ማለት እዩ። ኣብዚ ፎን ናምበር ንኣቱ። Who can see my phone number? ኣብ ቴሌግራም ናተይ ስልኪ ቁፅሪ መን ይረእዮ? ኤቭሪባዲ፣ ማይ ኮንታክትስ ወይ ኖባዲ ዝብል ኣሎ። ኩሉ ሰብ ናይ ዓለም ኩሉ ተጠቃሚ ቴሌግራም ብስመይ ሰርች ገይሩ ድዩ ገለ ኩሉ ዶ ይረእዮ ስልከይ? ወይ ማይ ኮንታክትስ ኣነ ሴቭ ዝገበርክዎም ሰባት ማለት እዩ። ወይ ከዓ ኖባዲ ንብሎ ማለት እዩ። ኣነ ኣብ ቴሌግራም ኣነ ሴቭ ዝገበርክዎም ወይ ማይ ኮንታክትስ ክርእየለይ ስለ ዘደሊ ኣብዚ መርፅ ማለት እዩ። ኣብዚ መሪፀ ኣለኹ። ኣድ ኤክሰፕሽን ዝብል ኣሎ፣ ኣሎው ዝብል ኣሎ፣ ኣብዚ ነቨር ኣሎው ዝብል ኣሎ ማለት እዩ። ካብ ማይ ኮንታክትስ እውን ነዚ ይትፍቀደለይ ወይ ከዓ ካብ ማይ ኮንታክትስ ውጪ ነዚ ከዓ ፍቀደለይ ክንብል ንኽእል ኢና። ኣብዚ ኤክሰፕሽንስ ነቕምጥ ንኽእል ኢና፣ ኩሉ ኣለዎ ማለት እዩ። ስለዚ ማይ ኮንታክትስ ኢለ መሪፀ ኣለኹ። ኣብዚ ራይት ኦኬ ይብል ማለት እዩ። ብምቕፃል እንታይ ይገብር ማለት እዩ? ላስት ሲን ኤንድ ኦንላይን ኣብዚ ትሪእዎ ዘለኹም። Who can see your last seen time? ኣብ ቴሌግራም ቅድሚ ክንደይ ደቂቃ ከም ዝነበርካ ወይ ቅድሚ ክንደይ ሰዓት ወይ ቅድሚ ወርሒ፣ ቅድሚ ክንደይ ሰሙን ወይ ከዓ ኦንላይን ኣለኻ ዶ ዝብል ሲ መን ይፍለጦ? መን ይረእዮ? ኩሉ ሰብ ይረእዮ ዶ ወይ ከዓ ማይ ኮንታክትስ ወይ ኖባዲ ዝብል ኣሎ። ስለዚ ኦንላይን ምህላወይ ወይ ከዓ ቅድሚ ክንደይ ደቂቃ ከም ዝነበርኩ ማይ ኮንታክትስ ጥራሕ ይፍለጡ ክብል ተደልየ ኣብዚ ይገብር። ስለዚ ኮይኑ ኩሉ ሰብ ክርኢ ተደሊና ኣብዚ ይመርፅ ማለት እዩ። ስለዚ ኣነ ላስት ሲን ቅድሚ ክንደይ ደቂቃ ነይረ ወይ ከዓ ኦንላይን ምህላወይ ሰብ ክፈልጥ ስለ ዘይደሊ ኖባዲ ክብሎ ይኽእል እየ ማለት እዩ። ዋላ ክንቀይሮ ይኽእል እየ። ስለዚ ኦኬ ብሎ። ኤልዌይስ ሸር ዊዝ እከለ ወይ ኣብዛ ኤክሰፕሽንስ ኩሉ ኣለዎ ከም ዝበልኩ። ኤልዌይስ ሸር ዊዝ እከለ ግን ኦንላይን ምህላወይን ወይ ከዓ ላስት ሲን ይረእዮ ክብል ይኽእል እየ ማለት እዩ። ኣብዚ ኣድ ዩዘርስ ኢለ ማለት እዩ። ስለዚ ኣብዚ ኦኬ ብሎ ማለት እዩ። ብምቕፃል እንታይ ኣሎ? ፕሮፋይል ፎቶ። ኣብ ቴሌግራም who can see my profile photo? My profile photo, yeah። ኣብ ቴሌግራም ፕሮፋይል ፎቶ መን ይረእዮ? ኤቭሪባዲ ወይ ማይ ኮንታክትስ? ዋላ ኤቭሪባዲ ይረእዮ ክብል ይኽእል እየ ኣብዚ ማለት እዩ። ስለዚ ምንም ችግር የብሉን። ኣብ ቴሌግራም ማንም ቴሌግራም ዝጥቀም ስእለይ ተረእየ ወይ ፕሮፋይል ፎቶ ተረእየ ምንም ፀገም የብሉን። ስለዚ ኤቭሪባዲ ኢለ ኣለኹ ኣብዚ ማለት እዩ። ኣብዚ ከዓ ኦኬ ንብል ማለት እዩ። እሺ፣ ፎርዋርድ መሰጅ ዝብል ኣብዚ ዘሎ። ፎርዋርድ መሰጅ ኣብዚ እንታይ እዩ? ኣነ ምስ ካሊእ ሰብ ዝፀሓፎ ናብ ሳልሳይ እንድሕር እቲ መሰጅ ፎርዋርድ ገይርዎ፣ እቲ ሰብ፣ እቲ ሳልሳይ ወገን መፂኡ ናተይ ፕሮፋይል፣ ናተይ ኩሉ ነገር ክርኢ ምፍቃድን ዘይምፍቃድን ማለት እዩ። ስለዚ ኣብዚ እንታይ እዩ? ፎርዋርድ ዝተገበሩ መሰጅ ሰብ ይረአዮ ዶ ዝብል ዝብሉ፣ በቃ ሳልሳይ ወገን ዋላ ኩሉ እዩ ሰብ ናብ ሳልሳይ ወገን ዝበፅሐ ይረአዮ፣ ኤቭሪባዲ ክንብል ንኽእል ኢና። ማይ ኮንታክትስ፣ ሕዚ ኣብ ኮንታክት ሴቭ ዝገበርኩም ኣነ ብርሃነ ዝበሃል እና የማነ ዝበሃል ክልተ ኮንታክትስ ተሃልዮምኒ፣ ኣነ ንብርሃነ ሰደድኮ ናብ የማነ እንድሕር ፎርዋርድ ገይርዎ ብርሃነ፣ የማነ ይረአዮ ዶ እዩ? ስለዚ ኣይረአዮ። ኮንታክትስ እውን ነቲ ዝሰደድኩሉ ጥራሕ ይረአዮ። ስለዚ ኖባዲ እየ ዝደሊ ኣነ ማለት እዩ። ማንም ሳልሳይ ወገን ኣነ ምስ ሰብ ዝተለኣክዎ ክርኢ የብሉን። ብኡ በቲ መሰጅ መፂኡ ንዓይ ፕሮፋይለይ ክርኢ የብሉን ማለት እዩ። ስለዚ ኣብዚ ኖባዲ ኢለ ኣለኹ። ኣብዚ ኣብዛ ራይት ምልክት ሴቭ ንብሎ ማለት እዩ። ልክዕ ከምቲ እናገበርናዮ ዝመፀና ማለት እዩ። ሻድሻይ እንታይ እዩ? ኮልስ ዝብል ኣብ ዘሎ። Who can call me? ኣብ ቴሌግራም መን ይደውለኒ? ኤቭሪባዲ፣ ማይ ኮንታክትስ፣ ኖባዲ። ብቴሌግራም ኤቭሪባዲ ተይለዮ፣ ኩሉ ሰብ ኣብ ቴሌግራም ዝጥቀም ክድውለለይ ይኽእል እዩ። ማይ ኮንታክትስ ተይለ ወይ ከዓ ኖባዲ ክብል ይኽእል እዩ። ስለዚ ብቴሌግራም ማንም ሰብ ክድውለለይ ኣይደልን፣ ኣብዚ ኖባዲ ኢለ ኣለኹ። ንስኻትኩም ደስ ዝበለኩም ምርጫ ትገብሩ ማለት እዩ። ስለዚ ኣብዚ ኦኬ ይብሎ ማለት እዩ። ብምቕፃል እንታይ ኣሎ ኣብዚ? ግሩፕ ዝብል ኣሎ። ኣብዚ እውን ናብ ቴሌግራም ቻት ግሩፕ መን ኣድ ይግበረኒ? ስለዚ ኤቭሪባዲ ቴሌ ኣብ ቴሌግራም ማንም ሰብ ቴሌግራም ዝጥቀም ናብ ግሩፕ፣ ናብ ዝፈጠሮ ግሩፕ ኣድ ግብረኒ ይኽእል እዩ። ማይ ኮንታክት ኢለ ግን ሴቭ ዝገበርኩም ሰብ ጥራሕ ማለት እዩ። እዚ እንታይ ኣሎ? ካሊእ እንታይ ኣሎ ማለት እዩ? ኣብ ሴኩሪቲ ኣንደር ማለት እንታይ እኒ ዝብል ፓስኮድ ሎክ ዝብል ኣሎ። ስለዚ ኣብዚ እንታይ እዩ? ንቴሌግራምና ፓስኮድ ወይ ከዓ ፓስዋርድ ምቕማጥ ማለት እዩ። ስለዚ ኣብዚ ኢነብል ንብሎ እዚ እሞ ኣብዚ ነቐምጥ ማለት እዩ ፓስዋርድ። ስለዚ ኣብዚ ኣነ 1 2 3 4 ክብሎ እየ። ያው ኮንፊርም ይገብረኒ ኣሎ። እሳይ ደግማ 1 2 3 4። ስለዚ ኦኬ ኮይኑ ኣሎ ማለት እዩ። ስለዚ ፓስኮድ ለኪፈ ኣለኹ ቴሌግራመይ ማለት እዩ። ብንመለስ እንታይ ኣሎ ኣብዚ ብጣዕሚ ወሳኒ እንታይ እኒኦ? ቱ ስቴፕ ቨሪፊኬሽን ዝብል ኣሎ። ኣብዚ እውን ፓስዋርድ ነነእቱ። እዚ እንታይ እዩ? ኣብ ቴሌግራም ናትና ስልኪ ተጠፊኡ ብስልክና ካሊእ ሰብ ቴሌግራም ክጥቀም ይኽእል እዩ። እዚ ቱ ስቴፕ ቨሪፊኬሽን ኮድ ተእቲና ግን ማንም ሰብ ዋላ ስልክና ይርከብ፣ እዚ ኮድ እዚ እስካዕ ዘይሃለዎ ቴሌግራምና ከፊቱ ናትና መሰጅ፣ ናትና ፕሮፋይል ክርኢ ይኽእልን። ብስልክና እውን ክጥቀም ኣይኽእልን ማለት እዩ ቴሌግራም። ስለዚ ብጣዕሚ ወሳኒ እዩ እዚ። ስለዚ ኣብዚ ነእቶ ሴት ኣዲሽናል ፓስዋርድ ንብል ኣብዚ ማለት እዩ። ኣብዚ፣ ኦኬ፣ ኣብዚ 1 2 3 4 5 6። ንስኻትኩም ደስ ዝበለኩም፣ ኣነ ሳምፕል እዩ ዘእቱ ኣለኹ። ቀይረ እየ ፀኒሐ። 1 2 3 4 5 6። ሂንት ግበር ዝብል ኣሎ፣ ኣይደልን ሂንት። ካብ ምቕፃል እንታይ እኒኦ? ኢሜይል ከምእቱ ማለት እንድሕር እንደ ኣጋጣሚ እቲ ቱ ስቴፕ ቨሪፊኬሽን ኣዲሽናል ቱ ኮድ ማለት እቲ ፓስዋርድ እንድሕር ረሲዕናዮ ናይ ኢሜይልና ማለት ሪከቨር ግብረልና ይኽእል እዩ። ምናልባት ክንርስዖ፣ ኣነ ምንም ኣይርስዖን ኮደይ። ስለዚ ኢሜይል ምእታው የለኒ። ንስኻትኩም ተደሊኹም ኢሜይልኩም ተእቱ ትኽእሉ ኢኹም ማለት። ስለዚ ስለዘየለኒ ስኪፕ ክብሎ እየ ኣብዚ። ስኪፕ ኢለ ኣለኹ። ያው ስኪፕ። ስለዚ ኦኬ ኢለ ኣለኹ። እዚ ቱ ስቴፕ ቨሪፊኬሽን ኮድ ኣእትየ ኣለኹ ማለት እዩ። ናይ መጨረሻ እንታይ እዩ ኣብዚ? ኣክቲቭ ሴሽን ዝብል ኣሎ ኣብዚ ትሪእዎ ዘለኹም ማለት እዩ። ኣክቲቭ ሴሽን ዝብል ኣሎ። ስለዚ ኣብዚ ካረንት ሴሽን ዝብል ኣብዚ እኒኦ፣ ቴሌግራም፣ ኣንድሮይድ ኣብዚ እኒኦ፣ ናይ ተሓዝ ዝጥቀመ ዘላ ኣለኹ እታ ስልከይ ኣብዚ እኒኦ ካረንት ሴሽን እዩ። ኣክቲቭ ሴሽን ኣብዚ ቅድሚ ሕዚ ተጠቐምኩሉ ኣብዚ እኒኦ፣ ሕዚ ሳምሰንግ ጋላክሲ ኖት 3 ተጠቒምካ ነርካ፣ ብሳምሰንግ ጋላክሲ ኣብዚ ኣሎ። ከን ኖቨምበር 06 ኖቨምበር 19 ዝብል ኣሎ። ስለዚ ናይ ቀደም ስልከይ ዝነበረት እያ፣ ችግር የብሉን። ግን ምሳይ ስለ ዘላ እታ ስልኪ ማለት እዩ። ተዘይኮይኑ፣ ባይ ዘ ወይ ኣብዚ ቴሌግራም ሃክ ተተገይሩ እውን ዝኣተውዎ ሰባት ኣብዚ እዩ ዘርእየና ማለት እዩ። ስለዚ ኣብዚ ማንም ዝኣተወ ተርሚኔት ንገብሮ ማለት እዩ። ቅድሚ ሕዚ ተጠቐምናሉ ይኹን ወይ ካሊእ ሰብ ብናትና ከፊትናዮ ዝነበርና ኣብ ቀፎና ከይጥቀም፣ ሃክ ተተገይርና እውን ኣብ ተርሚኔት ኢልናዮ ያው ይዓፅወልና ማለት እዩ። ስለዚ ኣብዚ ተርሚኔት ኦል ሴሽን ክብሎ እዩ፣ ኣብዚ ተርሚኔት ኢለ ኣለኹ ማለት እዩ። ስለዚ ነዚ መስል ማለት እዩ። ስለዚ ነዚኦም እዮም እዞም ምስጢራት እዚኦም ያው ኩለኹም ክትፈልጥዎም ዘለኩም፣ ኩለና ክንጥቀመሎም ዘለና ምስጢራት ናይ ቴሌግራም እዚኦም እዮም። ንምክትታልኩም ብጣዕሚ የመስግን። ሳብስክራይብ፣ ላይክ ምግባር ከይትርስዑ። እዚ ቪድዮ ጠቓሚ ኮይኑ ድሕሪ ረኺብኩሞ ከዓ ንኻልኦት ንክበፅሖም ናብ ፌስቡክ ይኹን ወይ ናብ ቴሌግራም ናብ ብዙሓት ፕላትፎርማት ሼር ምግባር ከይትርስዑ። የቐንየለይ። ቻው።